البيض يا الطارش، يا المعنى خط بكتابك بترحيب لو سرابك ليلك وجنة. بسم الله الرحمن الرحيم، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. ኣሕዋትን ኣሓትን፣ ሎሚ ካልኣይ ደርስ፣ ደርስ ሳኒ ክንጅምር ኢና። ደርስ ሳኒ ድማ፣ ቀዳማይ ዝሓለፈ ደርስ ኣወል ነይሩ፣ ኣብቲ ሑጅረት ድራሳ፣ ኣብቲ ውሽጢ ክላስ ዝርከብ ቃላት፣ ኤ ተባሂሉ፣ ብኤ ኣሌፍ ተባሂሉ ተጀሚሩ ነይሩ። ኤ፣ ሕጂ ቤ። ቤ ድማ ብዙሕ እዩ፣ እቲ ኣብቲ ሑጅረት ድራሳ ዝርከብ ቃላት ብዙሕ ስለ ዝኾነ መቒልዎ ነይሩ። ኤ፣ ቢ ገለ ገይሩ። ኤ ተማሂርና፣ ቀለም ማለት፣ መክተብ ማለት፣ መቕዓድ ማለት ዝሓለፈ ማለት እዩ። ሕጂ ድማ ንቕጽል ኣለና። ኣብቲ ሑጅረት ድራሳ ዝርከባ ቃላት ቤ፣ ደርስ ሳኒ፣ ካልኣይ ደርስ፣ ደርስ ኣወል ወዲእና፣ ደርስ ሳኒ ንጅምር ኣለና። ሕጂ ንጀምር። እንሀለ። ሱንዱቁን፣ ሱንዱቅ፣ ሱንዱቅ፣ ሱንዱቅ። ጠባሺር፣ ሩሽ፣ ጠባሺር፣ ጠባሺር። ሕጂ እንሀለ። ሱንዱቁን፣ ሱንዱቁን ወጠባሺር፣ ሱንዱቅ ወጠባሺር፣ ሱንዱቁን ወጠባሺር። ክሳብ ሕጂ እቲ ኣዋ ምሳና ኣላ። ካብቲ ደርስ ዝሓለፈ ሕጂ እውን ንቕጽል ኣለና። ሱንዱቁን ወጠባሺር። ኣብዚ ኸ ሱንዱቅ ኣምጺና ጠባሺር፣ ክልተ ቃላት ወሲድና ኣለና። ሱንዱቅ፣ ጠባሺር። ኣብዚ ሕጂ ባብ፣ ባብ ማዕጾ ማለት እዩ። ባብ፣ ባቡን፣ ባብ፣ ባቡን፣ ባቡን። እዚ ኸ ናፊዘቱን፣ ናፊዘ። ሕጂ ከይንርስዕ እዚ ኣለፍ መድ ባቡን። ኣለፍ እንተ ደኣ ወሲድና ባቡ ክብል እየ። ባቡን። እዚ ኸ ናፊዛ ካብ ዝብል ናፊዘቱን፣ ናፊዘቱን። ኣብዚ ኸ ባቡን ወናፊዘቱን፣ ባቡን ወናፊዘ። ጠጠው ክትብል ትኽእል። ኣብዚኣ ሕቶ ኣላትኒ። ትፈደል፣ ትፈደል። እታ ባቡን ኣሊፍ ስለ ዘላታ ሕጂ ቁሩብ ተይስሕብ ነበር። እወ፣ ልክዕ ኣሊፍ ስለ ዘላታ። ኦኬ። እወ፣ እዚኣ ኣሊፍ ኣድላይ። ባቡን ወናፊዘቱን። ባቡን፣ ሕጂ ባቡን ወናፊዘቱን እንተ ኢልካ ሰሒሕ፣ ባቡን ወናፊዘ እንተ ኢልካ ድማ ሰሒሕ። ኣብ ክልቲኡ። ኣብዚ ሕጂ ሓቂባ። ሓቂባ ሕጂ ሓ ቃፍ ከስራ ኣለዋ። ከስራ ምህላዋ ከመይ ገይረ ፈሊጠ? ዋላ እንተ ዘይጸሓፉ፣ ያእ ድሕሪኣ ስለ ዝመጸት፣ ናይ ግድን ምስ ከስራ ትኸይድ ያእ እያ። ሕጂ ሓቂ ተብለኒ ዘላ፣ ቂ ኢለ ዘንውሓ ዘለኹ ያእ ስለ ዝመጸት፣ ኣብዚ ድማ ኣለፍ ስለ ዘሎ እዩ ባ ዝብል ዘለኹ። ሕጂ ብዘየገድስ፣ ዋላ ከስራ እንተ ዘየለ፣ ከስራ ከም ዘሎ ኮይኑ ከነንብብ ኣለና። ሓቂበቱን ወይ ሓቂባ፣ ሻንጣ ማለት እዩ ሓቂባ። ሕጂ ኣብዚ ኸ ኩሉ ሻዕ ኣብ ስኩን ጠጠው እንተ ኢልካ፣ እቲ ካልእ ቀሊል እዩ ዝኸውን ንምንባብ፣ it's easy። ኩርሲዩን፣ ኩርሲዩን፣ or ኩርሲይ ኢልካ ጠጠው ትብል ትኽእል፣ ኩርሲይ ወይ ኩርሲዩን። ኣብዚ ኸ ሓቂበቱን፣ ሓቂበቱን ፈውቀ ኩርሲይ። ፈውቀ፣ ሕጂ ሓዳሽ ቃል ኣምጺኡ። ቀደም ዋ ዋ ንብል ነርና። ሕጂ ፈውቀ የምህረና ኣሎ። ፈውቀ ማለት ልዕሊ። ሓቂበቱን ፈውቀ ኩርሲይ። ፈውቀ ሕጂ ሓዳሽ እያ። ፈውቀ። ኣብ ዋ ሓሊፍና ኣብ ፈውቀ ንመጽእ ኣለና። ሕጂ ንኺድ። እዚ ደርስ ሳኒ ነይሩ። ደርስ ሳኒ ክንደይ ወሲድና ኣለና? ሰንዱቅ፣ ጠባሺር፣ ባብ፣ ናፊዛ፣ ሓቂባ፣ ኩርሲ ድማ ፈውቅ ትብል ቃል ልዕሊ ማለት እዩ። ሕጂ ንኺድ። ሕጂ ኣብዚ ኸ ሕጂ ገና ኣብቲ ክላስ፣ ኣብቲ ናይ ክላስ ዝርከብ ቃላት ኢና ዘለና። ኣብቲ ብ፣ ኤ ብ ኢሉ ጽሒፉ ኣሎ። ኤ ቢ ማለት እዩ። ኤ ኣንቢብናዮ ቀደም፣ ሕጂ ግን ኣብ ቢ ኣለና። ኣብዚ ሕጂ እንታይ እዚ? እዚኣ መሳሐቱን ወይ ድማ መሳሐ ክብል ይኽእል እየ። ጠጠው ክብል መሳሐ ብል፣ መሳሐቱን። መሳሐ እቲኣ እንታይ ሽሙ እያ? መሳሐ፣ መደምሰሲ፣ መደምሰሲ ሰሌዳ፣ መሳሐ። ኣብዚ ኸ እዚኣ ሸዳ ኣለዋ። ሰቡረቱን ወይ ሰቡራ። ሰቡራ ሰሌዳ። ኣብዚ ሕጂ ክልቲኡ ብሓደ ኣምጺእዎ ኣለዉ። መሳሐቱን ወሰቡራ። ሕጂ ዋው ኣገዳሲ ሓርፍ እዩ። ኩሉ ሻዕ እቲ ኤንድ ማለት ወይ ዝሕዝ ናይ ክልተ ቃላት ዝኣስር ሓርፍ እዩ ኣብ ዓረብ። مساحة وسبورة። مساحة سبورة، مساحة وسبورة። ኣብዚ ኸ ሕጂ مساحة ወሲድና፣ سبورة ድማ ንፈልጣ ነርና፣ እዚኣ ሓዳሽ እያ مساحة። ኣብዚ ኸ مكتبة፣ مكتبة ሸልፍ ወይ ላይብረሪ ማለት እዩ። مكتبة ወይ مكتبة፣ مكتبة፣ مكتبة። እዚኣ ስኩን ኣሎ ኣብዚ ኣብ ካፍ። مكتبة ወይ مكتبة። ኣብዚ ኸ بطاقة፣ بطاقة ID፣ بطاقة ወይ መንነት ወይ ታሴራ፣ بطاقة፣ بطاقة። ኣብዚ ኸ مكتبة وبطاقة፣ መክተባን بطاقة ወይ መክተባን ሸልፍን ወይ እንታይ ሽሙ? መጻሕፍቲ መትሓዚ። መጻሕፍቲ መትሓዝን ID። ታሴራ። ታሴራ። مكتبة وبطاقة። ሕጂ ክንደይ ቃላት ከም ንወስድ ዘለና ኣስተባህሉ ምሳይ እናሃለ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10። 10 ቃላት ወሲድና ኣለና so far ኣብ درس الثاني። ንቕጽል ኣለና ሕጂ። ኣብቲ ውሽጢ ክላስ ዝርከባ እየን። خريطة። ሓለፍካ ሕቶ ክሓትት? تفضل، تفضل، تفضل. ኣብዚኣ ዝሓለፈት ኣብታ بطاقة። ኦኬ። ሕጂ ኣብዚ ከምዚ ከም ጀማሪ ማለት እቲ بطاقة ሕጂ የብሉን كسرة ወይ እወ፣ እወ። فتحة ወይ ገለ የብላን። ሕጂ እዚኣ። እወ። እዚኣ ሕጂ ብኮንቨንሽን እዚኣ بطاقة ንብላ። እወ፣ ሕጂ ብምስማዕ ኢና፣ بطاقة ሰሚዕና ኢና ክንፈልጦ ኣለና እምበር፣ እወ፣ كسرة ይገበሩላን፣ ሓቅኻ። ያ። ሕጂ ኣንብባ ትብለኒ ከይነገርካኒ ከለኻ፣ እቲኣ ቢ ምዃና ኣይምፈለጥ። እወ፣ ሓቅኻ። ባ ኢልካ ተንብባ ወይ ቡ ኢልካ ተንብባ። የስ። እወ። ያ፣ ንሱ ጌጋ የብሉን። ንሱ ዳሕራይ ኣብቲ ብዙሕ ቃላት ምስ ሰማዕካ፣ ምስ ኣንበብካ ገለ ክፍለጥ እዩ። ሕጂ ግን ኖርማል። ከምዚ ዋላ ሕጂ ዋላ እቲ ዓረብ ዝኽእል ከማን፣ ዋላ እቲኦም ዜና ዝህቡ ኣብ ቲቪ፣ ባይ ዘ ወይ፣ ዋላ ዜና ዝህቡ ኣብ ቲቪ ሓደ ሓደ ሻዕ ከምዚ ዓይነት ጌጋታት ይርከብ፣ ከንብቡ ከማን ይጋገዩ እዮም። ኣብቲ ምንባብ ከማን ይጋገዩ እዮም። آسف ገለ ብሎም ይዕርይዋ ዳሕራይ። ኖርማል እዩ ተጋጊኻ። በስ ድሕሪ ምስማዕካ፣ ድሕሪ ምፍላጥካ ዘይምግጋይ እምበር፣ ኣብ መጀመርያ ጌጋ ደሓን እዩ። ኢትስ ኖርማል እዩ። بطاقة። ሕጂ ካልኣይ ሻዕ እንተ ደኣ ID ታሴራ እንታይ ትበሃል እንተ ኢሎምካ፣ بطاقة ምዃና خلاص ከም ዘላታ ትፈልጣ ማለት እዩ። እምበር እቲ ጌጋ ኖርማል እዩ፣ ምሳና ዘሎ እዩ። ኣብዚ ኸ ሕጂ እቲ ከይትጋገየሉ ዝግባእ ነገራት እንታይ? እቲ ከስራን እቲ ኣድማጺ ሓርፍ ክመጽእ እንከሎ ወይ ኣድማጺ ለተር ክመጽእ እንከሎ፣ ሕጂ ኣብዚ ኻ ኣሎ፣ ያ ኣሎ። እዚ ራእ ሕጂ እንታይ ዓይነት ሓረካ ኣለዎ? እንታይ ክህሉ ኣለዎ ትሓስብ? ኻ፣ ራ፣ ድሕሪኡ ያ እንተመጽያ። ኩሉ ሻዕ ያ እንተመጽያ፣ ቅድሚ ያ ዘሎ ሓርፍ ብዘየገድስ፣ ራ ይኹን፣ ዋው ይኹን፣ ሚም ይኹን፣ እንተ ደኣ ያ ቅድሚኡ መጽያ፣ እንታይ ኢና ንህቦ? እንታይ ሓረካ? ሪ። ሪ። ብራቮ ዓለይክ። جزاك الله خير። خريطة ክብል እየ ሕጂ። ካልእ ፈጺመ ካልእ ክህብ ኣይክእልን እየ፣ ቢኮዝ ያ ስለ ዘሎ፣ ያ ምስ ያ ዝኸይድ ከስራ እዩ። ሕጂ ንመለስ ኣብቲ ናይ ቀዋዕድ ከይኣተና፣ ጀስት ኣብቲ ናይ ዝነበርናዮ ናይ ቃላት ንመለስ። እዚ ሕጂ خريطة ወይ خريطة። خريطة ማለት ማፕ፣ ማፕ። ካርታ። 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 خريطة፣ ካርታ፣ ብትግርኛ ካርታ፣ ብእንግሊሽ ማፕ፣ ብዓረብ خريطة፣ خريطة። ኣብዚ ኸ حامل። حامل ብዓረብ ብዙሕ ዓይነት ማዕና ኣለዎ። حامل ንጠናስ حامل ይበሃል። حامل ድማ ሕጂ ንሪኦ ዘለና እዚ ናይ ታካባኖ ወይ ናይ ክዳን ትገብረሉ ወይ ተሰካሚ። ተሰካሚ ወይ ድማ ነቲ ማፕ ተሰካሚ حامل። ሕጂ ኣብዚ ግን حامل ብእንታይ ሽሙ ኢና ጥራይ ንወስድ ዘለና? ኣብ ክላስ ስለ ዘሎ ናይ ኣቑሑት ናይ ሰሌዳ ተሰካሚ ማለት እዩ حامل። ግን ኣብ ካልእ እንተመጺኻ حامل ንጠናስ حامل ትበሃል። حامل። حامل خريطة وحامل። ሕጂ እቲ ቃል ዝወሰድናዮ ንወስኽ፣ خريطة ወሲኽና ኣለና፣ حامل ድማ፣ حامل። حامل እዚ ብስእሊ ዋላ ንርኣዮ፣ حامل። ኣብዚ ሕጂ ከምዚ ኢና ንጥቀሞ ዘለና ሓምል። ኣብ ሆስፒታል እንተኸይድና ግን ነዚ ሓምል ኣይንብልና፣ ጠናስ ኢና ንዛረብ ዘለና ሓምል እንተ ደኣ ኮይኑ ወይ ገለ። ኸሪጠቱን ሓምል፣ ኸሪጠቱን ወሓምል። ሕጂ ድሕሪ እዚ ኩሉ ቃላት ምስ ሃበና ኣብ ምንታይ የእትወና ኣሎ? ኣብቲ መለማመዲ ተድሪባት። ኣተድሪብ ሕጂ እዚታት ክንፈልጦ ኣርኢናዮ ኢና ቀስ ጌርና። ኣብ ተድሪብ እንተ ደኣ ንኣቱ ኮይና ኣተድሪባት መለማመዲ። ተድሪብ ሓደ እዩ፣ ተድሪባት ብዙሕ ተድሪባት ማለት። ሕጂ ቀዳማይ ተድሪብ፣ እቲ ቀዳማይ ክሳብ ተድሪብ ሳድስ ሂቡና ነይሩ፣ እቲ ቀዳማይ ደርስ። ኣብዚ ሕጂ ክሳብ ክንደይ ከም ዝበና ክንርኢ ኢና። ፍቐዱ ምሳይ። التدريب الأول ንጅምር ኣለና ሕጂ። التدريب الأول ኣነ ከንብቦ ትዝክርዎ። ጠባሺር ማለት ቾክስ ወይ ኩሩሽ። ኩሩሽ፣ ጠባሺር እንሀለ። ጠባሺር ዳሕራይ ትኽ ኢልና ንታሕቲ እንተ ደኣ ከይድና፣ ጠባሺር፣ ባብ፣ ማዕጾ፣ ኩርሲ፣ ኩርሲ፣ መሳሓ፣ መደምሰሲ ወይ መደምሰሲ፣ መሳሓ፣ ዳሕራይ ከብዚ ስንዱቕ፣ ሱንዱቕ እንሀለ። እዚ ዋው እዚ ሕጂ ደማ ኣብዚ ኣሎ፣ ዛትስ ዋይ ስንዱቕ ዝብል ዘለኹ። ዋው እንተ ዘየንበብካ እንታይ ክትብል ኢኻ? ሱንዱቕ ክትብል ኢኻ። ያ። ሰንዱቕ ከ ክትብላ ትኽእል? ኣ? ሰንዱቕ። እወ፣ ንሱ እወ፣ እቲ ናይ መጀመርያ ሳ ኢልካ ወይ ሱ ኢልካ ብዙሕ ዘካትዕ ነገር ኣይኮነ። ለኣኑ ኣሎ እቲ ላሃጃት ዲፍረንት ላሃጃ ወይ ዲፍረንት ሉቃ ስለ ዝኾነ፣ ግን እቲ ኣነ ዝገድሰኒ እቲ ናይ መድ ዘለዎ ቦታታት፣ ስንዱቕ ወይ ሰንዱቕ ክትብል። ሰንዱቕ ዝብሉ ኣለዉ፣ ስንዱቕ ዝብሉ ኣለዉ። ስንዱቁን፣ እዚ ሕጂ ኣብ ምንታይ ይኣቱ እንተ ደኣ ሞር ናይ ግድን ክንካትዓሉ ኮይና፣ ኣብቲ ዕልም ሰርፍ ዝበሃል ኣሎ። ኣብ ሰርፍ፣ ሰርፍ ዘተንትን፣ ሓርፍ ብሓርፍ፣ እዚኣ ንምንታይ ሱ ኮይና፣ ንምንታይ ሲ ኮይና፣ ንምንታይ ገለ ዝብል ሰርፍ ዝበሃል ኣሎ። ቅያስ ኣለዎ። ምቅያስ ከምዚ ሚዛን ሕጂ ንሕና እዚ ኪሎ ድዩ ወላ ግራም ድዩ፣ እዚ ሊተር ድዩ ወላ ሚሊ ሊትር ድዩ ገለ ዝብል ዝካታዕ ናይ ወርድስ ኣብ ሰርፍ፣ ኣብ ዕልሚ ሰርፍ ኣብኡታት ንኣቱ። ኣብኡ ኣድላይ ኣይኮነን፣ ቢኮዝ ናቱ እንታይ ሽሙ ኣለዎ፣ ናቱ ባሕሪ ኣለዎ። ኣብዚ ሕጂ ስንዱቁን፣ ስንዱቅ። ኣብዚ ኸ ናፊዛ። ሕጂ እቲ መድ ኣስተባህሉ። ብዚ ደማ ዋው ምስኡ መጽያ፣ ስንዱቅ። ኣብዚ ኸ ኑን ፈትሓ ኣለዋ፣ ምስ ፈትሓ ዝኸይድ ኣለፍ እዩ፣ ናፊዛ። ኣብዚ ኸ ባብ። ኣብዚ ኸ ኸሪጣ። ኣብዚ ኸ ሓቂባ። ሓቂበቱን ወይ ሓቂባ። እንተ ደኣ ክትዕርፍ ደሊኻ ሓቂባ ትብል። እንተ ደኣ ትቕጽል ደሊኻ ሓቂበቱን። ኦኬ፣ ኣብዚ ኸ መክተበቱን ወይ መክተባ። ኣብዚ ኸ ቢጣቃ፣ ቢጣቃ። ሕጂ እንተ ደኣ ከዘክረኩም፣ ጠባሺር፣ ኮሮሽ፣ ባብ፣ ማዕጾ፣ ኩርሲ፣ ኩርሲ፣ መሳሓ፣ መደምሰሲ፣ ስንዱቅ፣ ስንዱቅ፣ ኸሪጣ፣ ካርታ፣ መክተባ፣ መክተባ፣ ሸልፍ ወይ እዚ መጽሓፍቲ መትሓዚ ግን እዛ መክተባ ማለት እያ። ስንዱቅ ግን ብቋንቋና ብትግርኛ ሳንዱቅ ብለዋ ምስለኒ። ሳንዱቅ፣ ኦኬ፣ ኦኬ። ሳንዱቅ። ስንዱቅ። ሕጂ ግን ኣድላይ ዝኾነ እንታይ እዩ? ንሕና ዋንስ ኢና ብትግርኛ እዚኣ ከምዚ ማለት እዩ እምበር ብዓረብ ክንሕዝ ኣለና። ቢኮዝ ንሕና ዓረብ ክንምሃር ኢና ኣብዚ ዘለና። ሕጂ እንተ ደኣ ብትግርኛ እንተ ደኣ ገምጢልናዮ ንፈለማይ፣ ኦኬ፣ ምሳኹም ኣለኹ፣ ናይ ግድን ብትግርኛ ከነብርሆ ኣለና። ድሕሪኡ ግን በቲ ዓረብ ክንሕዞ ኣለና። ለኣኑ እቲ ደርስ ናይ ዓረብ ስለ ዝኾነ ብዓረብ ክንሕዞ ኣለና እምበር እንተ ደኣ ኩሉ ሻዕ ብትግርኛ ደጋጊምናዮ እቲ ዓረብ ተረሲዑ ኣብኣ ከይንተርፍ ክልተ ቋንቋ፣ ክልተ ላንጉጅ ክህልወና ማለት እዩ። ንሕጂ ንመብርሂ ግን ሰንዱቅ፣ ሰንዱቅ፣ ስንዱቅ። ኣብዚ ኸ መክተባ፣ ሸልፍ ወይ ድማ መጽሓፍ፣ መትሓዚ መጻሕፍቲ። ኣብዚ ኸ ሓምል፣ ሓምል ኣቡ ዓብደላ። ተሰካሚ። ተሰካሚ ናይ ሰሌዳ ኮይኑ፣ ናይ ክዳውንቲ ኮይኑ ዝኾነ ሓምል። ኣብዚ ኸ ናፊዛ፣ ፍኒስትራ፣ ሓቂባ፣ ሻንጣ፣ ቢጣቃ፣ ቴሴራ፣ ፈውቃ። እዚ ሕጂ ፈውቃ እንታይ ሽም እዩ እዚ? ብዓረብ እንታይ ብሎ? ዘርፍ መካን፣ ናይ ቦታ ዝነግር እዩ። ፈውቃ ልዕሊ፣ ትሕቲ፣ ገለ። ፈውቃ ላዕሊ ማለት እዩ። ታሕታ ትሕቲ ማለት እዩ። ጀንባ ጥቓ፣ ወራኣ ድሕሪት፣ ከምዚታት ዝነግር። እዚ ዘርፍ ናይ ዘማን፣ ኣይ ሚን ናይ መካን። ዘርፍ ናይ መካን። ዘርፍ ናይ መካን ኣሎ፣ ዘርፍ ናይ ዘማን ኣሎ። ክመጽእ ናይ ዘማን እንተኾይኑ ናይ መዓልቲ፣ ናይ ሰዓት፣ ናይ ግዜ፣ ናይ ገለ ዝነግር ቃላት እዩ። እዚ ድማ ናይ ቦታ ዝነግር ቃላት እዩ። ፈውቀ። ሕጂ ካልኣይ ተድሪብ ንኺድ። ኣይዋ፣ ጀዛከላ ኸይር። ኢዱ ሓፍ ኣቢሉ ነይሩ። ተፈደል። ኦኬ፣ ሰላም ዓለይኩም፣ ሰምዓኒ ኣለኹም? ወዓለይኩም ሰላም። ሰላም፣ ተፈደል። እያ፣ ኣብቲኣ ናይ ኩርሲ ዝበላ እያ። ተፈደል። ሴድያ ተበልናያ ከመይ እያ? እዋ፣ እስጉድ፣ ኩርሲ፣ እዎ፣ ሴድያ፣ ናይ ጥልያን ጥራይ ከይትኸውን። ናይ ጥልያን ከይትኸውን። ኦኬ። ሕጂ التدريب الأول ወዲእና፣ ደጋጊምዎ ማለት እቲ ቃላት ዝወሰድናዮ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 12 ቃላት ወሲድና ኣለና ኣብዚ ተድሪብ ሳኒ ማለት እዩ። 12 ሓድሽ ቃላት። ሕጂ التدريب الثاني፣ التدريب الأول ደጊምዎ ማለት እዩ። التدريب الثاني ሕጂ ክጅምር እዩ ክሓተና። እንሀለ ኣብዚ ሕጂ ቃል ሂቡና ኣሎ። ኣንብባ፣ ዳሕራይ ካብዚ ምስኣ ዝኸይድ ቃል። እዚኣ ድያ ነምበር 1፣ ቀዳመይቲ፣ ካልኣይቲ፣ ሳልሰይቲ፣ ኣየነይቲ እያ ምስዚኣ ትኸይድ? واسأل عنا لهل منا، قل علامات انت تدريب، مدعيكم غايب عنا، والحكم ميوز في الغيبة. ينبغي الإنسان يتأنى ويحكم بأحكام مصيبة، لا تحسب الحيف ذا منه، إن نصفنا خذ ونعطيبه. سو يمين وبلغه عنا بالسلام وألف ترحيب. خط بكتابك بترحيبه، لو سرابك ليلك وجنة، في الليل تسريبه. ريض يا الطارش يا المعنى، خط بكتابك بترحيبه، لو سرابك ليلك وجنة، بالدجا في الليل تسريبه. بلغ المهموم ما تهنى، سهر الليلة يهذيبه، يشغله بالفكر والظن، مكر وسواس ولا عيب، حزن في قلبه مخفنه، دون ناس خايف تعيب.